እዙይ ድምፅ ራዲዮ ኤረና እዩ። ዕለታዊ ዜና ቤት ምኽሪ ሚኒስትራት ኢትዮጵያ ንህወሓትን ሸኔን ከም ግብረ ሽበራውያን ጉጅለታት ክምዝገቡ ዝብል እማም መቕሪቡ። እቲ ቤት ምኽሪ ሚኒስትራት ብሓደ ግንቦት ኣብ ዘካየደ ኣኼባ ከም ውሳኔ ሓሳብ ኢሉ ዘቕረቦ ኣብ ዝሓለፈ 3 ዓመታት ኣብ ዝተፈላለዩ ክፋላት ኢትዮጵያ ዝተኻየዱ መጥቃዕትታት በዞም 3 ውድባት ዝተፈጸሙ ወይ ዝተሃንደሱ እዮም ክብል ከሲሱ። ብሰንኪቲ ዝተኻየደ መጥቃዕትታት ህይወት ኣሽሓት ዜጋታት ምሕላፉ ንብረት ምዕናውን ስድራ ቤታት ካብ ቤት ንብረትን ምምዝባለን ከዓ ንፖለቲካዊ ረብሓን ነቲ ቅድሚ 3 ዓመት ዝመጽእ ለውጢ ንምፍሻልን ዝዓለመ ምንባሩ እቲ ቤት ምኽሪ ሚኒስትራት ኣብ ዘውፅኦ እማመ ከሲሱ። መራሕቲ ዞን ውድባት ብውልቀ ሰብ ደረጃ ምኽሳሶም ዝከኣል እኳ እንተኾነ ብመሰረት ኣብ 2020 ዝወፅእ ኣዋጅ ነተን ውድባት ብእኩብ ኣብ መዝገብ ግብረ ሽበራ ምስፋረን ዝሓሸ ምቁፅጻር ሽበራ ንኽካየድ ዝሕግዝ ምዃኑ እዩ እቲ ቤት ምኽሪ ዝገልጽ። መንግስቲ ኢትዮጵያ ኣብታ ሃገር ብሰፊሑ ተባሪዑ ዘሎ ፖለቲካውን ዓሌት ዝመንቀልዩን ግጭታት ብናይ ደገ ሓይልታት ዝተመወለዩ ክብል ብተደጋጋሚ ክገልጽ ዝጸንሐ ኮይኑ ኣብዚ ናይ ዕለት 1 ግንቦት ኣኼባ እቶም ናይ ደገ ሓይልታት ነዘን ውድባት ከም መሳርሒ ክጥቀሙለን ጸኒሖም ብምባል ቤት ምኽሪ ሚኒስትራት ወቒሱ። በመሰረት አንቀጽ 23 ናይቲ ኣብ 2020 ዝወፅእ ኣዋጅ ኣባላት ህወሓትን ሸኔን ጥራይ ዘይኮኑ ተሓባበርትን ምስን ውድባት ዝኾነ ምትእስሳር ዘለዎም ውልቀ ሰባትን እውን ተሓተቲ ምዃኖም እቲ ቤት ምኽሪ ይገልጽ። ላዕለዎት ሰበስልጣን ኣሜሪካ ብጉዳይ ደቡባዊ ግጭት ኢትዮጵያን ሱዳንን ንምዝርራብ ናብ ከተማ ካርቱም ዑደት ከካይዱ እዮም። እቶም ክሪስቶፈር ኩንስን ክሪስ ቫን ሆለንን ዝርከብዎም ሰበስልጣናት መምሕዳር ባይደን ሶኒ 3 ግንቦት ሱዳን ኣብ ዝኣትውሉ ምስ ቀዳማይ ሚኒስትራት ፍትሕን ሃብቲ መሬትን ዝርከብዎም ላዕለዎት ሓለፍቲ ቆንስላዊ መንግስቲ ሱዳን ክዘራረቡ ትጽቢት ይግበረሎም። ቫን ሆለን ደቡባዊ ግጭት ሱዳንን ኢትዮጵያን ካብ ዝጀመረሉ እዋናት ሒዙ ክከታተሎ ዝጸንሐ ክኸውን ከሎ ክሪስቶፈር ኩንስ ብወገኑ ሱዳን ካብ መዝገብ መወልቲ ሽበራ ክትወፅእ ኣበርቲዑ ክሰርሕ ከም ዝጸንሐ ይንገረሉ። ኣብ ወርሒ መጋቢት ናብ ኢትዮጵያ ብምብጻሕ ኣብ ትግራይ ዝካየድ ዘሎ ኩናትን ንዲጋ ተሃድሶ ብዝምልከትን ምስ ሰበስልጣን ሃገር ከም ዝተዘራረበ ይዝከር። ምእታው ሰራዊት ኤርትራ ኣብ ትግራይ ብሄር ዝሰረቱ ግጭት ኢትዮጵያ ንኣጣቕማ ፈለግ ናይል ብዝምልከት ዝተፈጥረ ዲፕሎማስያዊ ወጥሪ ንዞባ ቀርኒ ኣፍሪቃ ናብ ሓደገኛ ኣንፈት ይመርሖ ከም ዘሎ ክሪስቶፈር ኩንስ ኣብ ዘቕረቦ ጸብጻብ ገሊጹ እዩ። ኣብ ኢየሩሳሌም ኣብ መንጎ ኢትዮጵያውያን ነጋድያንን ግብፃውያን ካህናት ኦርቶዶክስ ተዋህዶን ግጭት ተላዒሉ። ኣልመስራልዮም ኣብ ናይ 30 ሚያዝያ ሕታሙ ብዘቕረቦ ዜና ካብ ኢትዮጵያ በዓል ትንሳኤ ንምኽባር ዝነገዱ ሃይማኖታውያን ኣብቲ ቤተ ክርስቲያን ባንዴራ ኢትዮጵያ ብምንብልባሎም እቲ ግጭት ከም ዝተላዕለ መልኪቱ። እቶም ግብፃውያን ካህናት እቲ ቤተ ክርስቲያን ገና ብግብፂ ከም ዝውነንን ኢትዮጵያውያን ኣቕሽሽቲ ከዓ ግጭት ንኽላዓል ኮነ ኢሎም ነቲ ባንዴራ ዘርጊሖሞ ክብሉ እዮም ዝኸሱ። ኢትዮጵያውያን ካህናት ብወገኖም ኣብቲ ዝግብኦም ቦታ ከም ዝነበሩ ኣብቲ ዝዘርግሕዎ ቴንዳታት ከዓ ብዝመሰሎም መገዲ ሃይማኖታዊ ግብኦም ክፍጽሙ ከም ዝኽእሉ የዘኻኽሩ። ፖሊስ ከተማ ኢየሩሳሌም ነቲ ኩነታት ከም ዘረጋግእዎ ዝገለጹ ናይ ዓይኒ መሰኻኽር እቲ ግጭት ካብ ሃይማኖታውን ታሪኻውን ጉዳይ ዝያዳ ጉዳይ ፖለቲካ ምንባሩ ገሊጾም። እዚ ግጭት ዝተላዕለሉ ብገዳም ሱልጣን ዝፍለጥ ቤተ ክርስቲያን ኦርቶዶክስ ተዋህዶ ኣብ 1950 ዓመተ ምህረት ተመሳሳሊ ጸገም ኣጋጢምዎ ከም ዝነበረ መዛግብቲ ሃገር የመልክቱ። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።